ቀሪባ ዘላ። أوكي. مشاهدينا، الفقرة التالية هي مع البروفيسور عيسى آدم في كلية عዲ ቀይሕ للآداب والعلوم الاجتماعية. ብዛዕባ ፕሮፌሰር ዒሳ ኣደም እታ መደብ ከምዚ ዶክሜንታሪ ዓይነት እንድያ። ዒሳ ኣደም ወዲ ብሄረ ናራ እዩ። ንእሽተይ መንእሰይ እዩ። ናብ ደረጃ ናይ ፕሮፌሰርነት ምብፅሑ ብጣዕሚ ዘደንቕ ነገር እዩ። ብናትኪ ርእይቶ ካብ ምንታይ ዝተበገሰ እዩ? ካብ ምንታይ ዝነቐለ እዩ እዚ ንእሽተይ መንእሰይ ናብዚ ደረጃ ንምብፅሑ? እወ፣ ከምዚ ትብሎ ዘለኻ፣ እቲ መጀመርታ ዓቢ ሰብ ክገብረካ፣ ንሕና ኣብ ዝለዓለ ደረጃ ከብፅሓካን ዝኽእል ነገር ዕላማ ምህላው እዩ። ዕላማ እንተ ደኣ ኣለካ፣ ክትገብሮ ዘለካን ክትኮኖ ዘለካን ፈሊጥካ ስለ ትብገስ፣ ኣብ ሕብረተሰብካ ዘሎ፣ ኣብ ባህልኻ ዘሎ፣ ኣብ ሃይማኖትካ ዘሎ፣ ነቲ ኩሉ እንድሕር ደኣ ክትድህስሶን ክትፍትሾን ፈቲንካ፣ ዓቢ ሰብ ክትከውን ይድርኸካ እዩ። ዓቢ ሰብ እንድሕር ክትከውን ሓሲብካ ኸዓ፣ ነቲ ዘሎ ባህሊ ናይ ሕብረተሰብ ንምንፅብራቕ፣ ካብ ወለዶ ናብ ወለዶ ንምስግጋር እንተ ደኣ ፅዒርካ፣ እንተ ደኣ መዲብካ፣ ኣብ ዝለዓለ ደረጃ ክትበፅሕ ትኽእል ኢኻ ዝብል ሰላሕ። እንድሕር ዝኾነ ሸቶ ኣብ ቅድሚኻ ኣቐሚጥካ ክበፅሖ እየ ኢልካ እወ፣ እወ። ዘይብፃሕ ነገር የለን። የለን። እዚኣ ሓንቲ እያ። ሓንቲ ኸዓ እታ ካልኣይቲ ረቋሒ ወይ ናብዚ ደረጃ ንምብፃሕ እቲ ዕድላት ናይ ትምህርቲ ምኽፋቱ ኣብዚ ሃገር እዩ። ብፍላይ ኣብዚ ከባቢ፣ እዚ ርሑቕ ከባቢታት ዝበሃል ኣብ ግዜ መግዛእቲ ዕድላት ናይ ትምህርቲ ኣይነበሮን። ብፍላይ እዚ ዒሳ ኣደም ዝመፀሉ ከባቢ ብጣዕሚ ውሑድ ነይሩ። እቲ ኣብያተ ትምህርቲ ኣብተን ሜን ከተማታት ዝበሃላ እየን ነይረን። ኣብቲ በረኻታት ኣይነበረን፣ ኣብቲ ገጠር ኣይነበረን። ሕጂ እቲ ዕድላት ናይ ትምህርቲ ድሕሪ ናጽነት ዝተኸፍተ እሱ እዩ ሓጋዚ ኮይኑ ንዛንታ ሽሙ። نتوجه إلى الاستوديو مشاهدينا الكرام لمتابعة هذا البرنامج عن البروفيسور عيسى آدم. ሕራይ ክቡራት ተኸታተልትና፣ ናብቲ ኣብ መደብ ኢና ከነስግረኩም። ምክትታልኩም ክትቀጽሉ ድማ ብኣጋጣሚ በዓል ፋሲካ ዝዳሎ ዘሎ መደብ እዩ። ሰናይ ምክትታል። ርሑስ በዓል ከምዚ ንዓመታ ብሰላምን ፍቕርን። ዒድ ሙባረክ። ዓመት ንዓመታ የዕቑረና ፍቕሪ ምስ ጥዕና፣ ሽሻይና ክኹመር ከም ትምኒትና። ርሑስ በዓል፣ ርሑስ በዓል፣ ርሑስ በዓል፣ ዓመት ጽጋብ፣ ዓመት ራህዋ ይግበረልና። ሌላ ምስ ተሓጋጋዚ ፕሮፌሰር ዒሳ ኣደም። ተወሊዱ ዝዓበየሉ ቦታ ከሰላ ሱዳን እዩ። ሓምሻይ ክፍሊ ምስ በጽሐ እዩ ናብ ተሰነይ ምስ ኣዲኡን ኣሕዋቱን መጺኡ። ተሓጋጋዚ ፕሮፌሰር ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ዒሳ ኣደም። መንእሰይ ዒሳ ካብ ዝውለድ ኣትሒዙ ናይ ምምሃር ድሌት ከም ዝነበሮ እዩ ዝፍለጥ። መምህር ዒሳ ኣብ ፖሊስ ሱዳን ከም ኣባል ፖሊስ ኮይኑ ዝሰርሕ ዝነበረ ወላዲኡ ምስ ዓረፈ፣ ሓደ ኣብ ህይወቱ ሓሊምዎ ዘይፈልጥ ኣጋጣሚ እዩ ተኸሲቱ። መሓዙትን መሳርሕቱን ወላዲኡ ገንዘብ ኣዋጺኦም፣ ኣብቲ ገንዘብ ዘለዎም ጥራይ ዝመሃሩሉ ቤት ትምህርቲ ክኣቱ ዕድል ከፊቶምሉ። ንሱ እውን ኣብቲ ቤት ትምህርቲ ምስ ኣተወ፣ ዝጸንሖ ጽምኢ ትምህርቲ ዝያዳ ከርውየሉ ዝኽእል ብቕዓት ቋንቋን ካልእ ኣብ ቅድሚ ሰባት ወጺኻ ናይ ምዝራብ ዓቕምን ከማዕብል ክኢሉ እዩ። ካብ መባእታዊ ትምህርቲ ጀሚርካ ክሳብ ጁኒየር፣ ድሕሪኡ ኣብ ናይ ካልኣይ ደረጃ ይፈትዎ ነይረ። እቲ ፍትወት ካበይ መጺኡ? ካብ ኣኮይ፣ ኣኮይ ሼኽ ነይሩ። እሱ ኸዓ ቁሩብ ናይ መባእታዊ ትምህርቲ ናይ እንግሊዝ ስለ ነበረ፣ እሱ ንባብ ይፈቱ ነይሩ። ሕጂ ምኽንያቱ መብዛሕትኡ ግዜ ኣነ ምስኡ ስለ ዝነበርኩ፣ ቁሩብ እቲ ናይ ቋንቋ እንግሊዝ ወላ ካብ መባእታዊ ትምህርተይ ቁሩብ ኣንፈት ነይሩኒ ማለት እዩ። ሕጂ እቲ ትምህርቲ ምስ ቀጸለ፣ እቲ እናሓየልኩዎ ምልከትን ብቕዓትን ብኸመይ እታ ካልእ ኸኣ ድሌት ነይሩኒ ናይ ብሓቂ። ቋንቋ እንግሊዝ ድሌት ነይሩኒ ልክዕ። ጉዕዞ ትምህርቲ መምህር ዒሳ ኣደም ኣብ ተሰነይ እውን ካብ እዋን ናብ እዋን ብቕዓቱን ደረጃኡን ናብ ቅድሚት እናመጸ እዩ ከይዱ። ካልኣይ ደረጃ ትምህርቱ ኣብ ዝዛዝመሉ ዝነበረ ግዜ ኣብ ዝወሰዶ ሃገራዊ መልቀቒ ፈተና ካልኣይ ደረጃ ዘዕግብ ውጽኢት ብምርካብ እዩ ኣብ 1999 ኣብ ዩኒቨርሲቲ ኣስመራ ትምህርቱ ክቕጽል ዕድል ረኺቡ። እታ ህይወት ናይ ትምህርቲ ናይ ቀዳማይ ዓመት ክገልጽ ከለኹ ልክዕ ብርትዕ ዝበለ ፍልይ ዝበለ ነይሩ። ካልእ ካብቲ ትምህርቲ ጽንዕ ዝበለ ነይሩ። ኣብ ደረጃ እዚ ኸዓ ፍርሒ ወይ ፎብያ ዘይተጋነነ ፍርሒ ነይሩ። እንተኾነ ግን ኣነ ብምልከትን፣ I mean፣ ብቕዓትን ናይ ቋንቋ እንግሊዝ ስለ ዝነበረኒ ብዙሕ ኣይተጨነቅኩን ወይ ከዓ ፍርሒ ኣይነበረኒን እንተ ኢለስ ኣየጋነንኩን። ልክዕ እቲ ዕላማይ ከመይ ገይረ ናይ ቀዳማይ ዓመት ትምህርቲ ብጽቡቕ ነጥቢ ክዛዝሞ እዩ እቲ ዕላማይ፣ ቀንዲ ዕላማይ ነይሩ። ነጥቢ ወሳኒ ስለ ዝነበረ ኣነ ኣብኡ ጸቒጠ እየ ማለት። ብዙሕ ዕላማ ብዙሕ ኣይተጨነቅኩን። ጃስት ከመይ ገይረ ጽቡቕ ነጥቢ ሒዘ ናብ ካልኣይ ዓመት ክሰጋገር እቲ ዕላማ ነይሩ። ልክዕ ኸዓ ጽቡቕ ነጥቢ ኣመዝጊበ ሽዑ ናብ ዓውዲ እንግሊዝ፣ ክፍሊ እንግሊዝ ኣትየ ማለት እዩ። ኣብ ዩኒቨርሲቲ ኣስመራ ኣብ ዝጸንሓሉ እዋን ኣብ ክፍሊ ቋንቋ እንግሊዝ ብምጽንባር ሓደ ካብ ሓሙሽተ ብሉጻት ኮይኑ ትምህርቱ ዝዛዘመ መንእሰይ እዩ። ኣብ ዩኒቨርሲቲ ኣስመራ ድማ ከም ተሓጋጋዚ መምህር ኮይኑ ክሰርሕ ተመሪጹ። እወ፣ ልክዕ። ሕጂ እዚ ሲ ኣብ ሽዑ ምስ ኣተኹ እዚ ካልኩሌትድ ነይሩ ወይ ከዓ ኣነ ጽቡቕ ገይረ ሓሲበላ ማለት እዩ። ኦኬ። ምኽንያቱ ኣነ ጽቡቕ ነጥቢ እንተ ሒዘ ኣመዝጊበ ኣብቲ ክሳብ ራብዓይ ዓመት ኣብታ ዓውዲ ሲ ተኸእሎታት ናይ ምትራፍ ኣብኡ GA ኮንካ ክትተርፍ ወይ ተሓጋገዚ መምህር ተኸእሎታት ስለ ዝነበረ ኣነ ከማ ዕላማ ኣነጽሩለይ ኣብኡ ንጹር ዕላማ እዩ ነይሩ። ሕጂ ዕላማይ ኣብ ዩኒቨርሲቲ ተሪፈ ናይ ግድን መምህር ክኸውን ዝብል ሕልሚ ስለ ዝነበረኒ ልክዕ ኣብኡ ሲ ማለት ሲ ጽቡቕ ገይረ ሰሪሐ ማለት እዩ። ኣብዚ ተነጺሩለይ ናይ ብሓቂ። ሕጂ እዚ ካልኩሌትድ ወይ ጽቡቕ ገይረ ሓሲበላ ማለት እዩ። ናይ ኣጋጣሚ ነገር ኣይኮንን ማለት እዩ። እወ፣ ሽዑ ኣብኡ ምስ ተሓጋጋዚ መምህር ኮይነ ምስ ተረፍኩ እቲ ሃዋህው ጽቡቕ ነይሩ። ሽዑ ዝነበረ ሓለቃ ወይ ሓላፊ ናይቲ ዲፓርትመንት ጽቡቕ ገይሩ ተሓባበረና ነይሩስ፣ ሽዑ ጻዕቂ ናይ ስራሕ ኣይነበረንን። ክንምህር ኣይነበርናን። ንሕና GA ንሕግዞም እትዮም መምህራን፣ ዓበይቲ መምህራን ወይ ከዓ ሲኒየር ስታፍ ዝበሃሉ ንዖም ሓገዝ ነይሩ እቲ ዕላማና። ካልእ ከዓ እሳቶም ይተሓባበሩና ነይሮም። ብደረጃ ኩሉ ዝድለ መሳለጥያታት ኮምፒውተርን ኦፊስን ደረጃ ሂቦምናስ መቸም ይተባብዑና ነይሮም ብሓጺሩ። ኣጽንዑ፣ ዕድላት ክመጽኡ እዩ ናይ ማስተርስ፣ ሕጂኹም ተዳሊኹም ጽንሑ፣ ኣጽንዑ ኢሎም ብዙሕ ጸቕጢ ኣይነበረን ናይ ስራሕ። ጽቡቕ ነይሩ ተሓባቢሮምና። ሕጂ ምድላዋት ጌርና ማለት ኣቐዲም። ኣነ ሽዓ እኮ እታ ናይ ምንባብ ናይ ክላሲካል ሊትሬቸር ሽዑ ዕድል ነይሩ ናይ 2 ዓመት ዝኣክል ሲ ብዙሕ ጸቕጢ ስለ ዘይነበረ፣ ሕጂ ሽዑ ናይ ምንባብ፣ I mean፣ ፍቕሪ፣ I mean፣ ዝያዳ ኣቢለ ማለት ኣንቢበ ናይ ብሓቂ ኣብኡ ሲ ጽቡቕ ገይረ ኣንቢበ ተዳልየ ኣነ ዝብል ነብቲ ማስተርስ ኦረዲ ነይሩኒ እንድዩ እቲ ናይ ምልክትን ክእለትን ናይ ቋንቋ እንግሊዝ፣ ግን መሊሰተን ድሕሪ 2 ዓመት ኣብኡ ምጽናሕ ሲ ዕድል ተጠቂመሉ ኣነ ክብል እየ ክእል። ክላሲካዊ ቋንቋ እንግሊዝ ዘለዎም ጽሑፋት ምንባብ ዝፈቱ ተሓጋጋዚ ፕሮፌሰር ዒሳ ኣደም፣ ብፍላይ ተመሃራይ ዩኒቨርሲቲን ጸኒሑ ተሓጋጋዚ መምህር ምስ ኮነን፣ ቋንቋኡን ብቕዓቱን ምዕባይ ሓያል ጻዕርታት ኣካይዱ እዩ። ኣብ ውሽጢ ዩኒቨርሲቲ ኣስመራ ንፈለማ እዋን ኣብ ዝተኸፍተ ናይ ድሕረ ምረቓ ዕድል ትምህርቲ እውን ክረክብ ክኢሉ እዩ። ብስነ ጽሑፍ ድማ ካልኣይ ዲግሪ ክዓትር በቒዑ። ኣብኡ ምስ ኣታነሲ ቁሩብ ንሕና ሰለስተ ሰባት ነርና፣ ኣክቹዋሊ። ሽዑ ቁሩብ፣ I mean፣ ብርትዕ ዝበለ ነይሩ። ብርትዕ ዝበለ ኣበሃህላይስ፣ ናይ ግድን ማስተርስ ካብቲ ናይ ቀዳማይ ዲግሪ ፍልይ ዝበለ ነይሩ። እቲ ኣገባብ ኣመሃህራ ፍልይ ዝበለ ነይሩ። ልክዕ ወላ እቲ ማቴርያል ወይ ከዓ እቲ ትሕዝቶ ናይቲ ትምህርቲ ቁሩብ ፍልይ ዝበለ፣ ያ፣ ፍልይ ዝበለ እዩ ነይሩ። ልክዕ ሕጂ ኣብቲ ኣገባብ ኣመሃህራ ቁሩብ ኣብዛ ክጸቅጥ እየ ኣብዚ። ሕጂ ምኽንያቱ ንሕና ሰለስተ ሰባት ስለ ዝነበርና፣ ማለት እቲኦም መምሃራን ንዓና እቲ ኮርስ ንመቓቐል ነርና። ዳርጋ ተመቓቐልና ባዕልና ኢና ዳርጋ ንዓ ኣጽኒዕና ባዕልና መጺእና ፕሬዘንት ንገብሮ ወይ ከዓ ኣብኡ ኮይንና ኣብቲ መድረኽ ወጺእና ባዕልና ኢና እታ ዳርጋ ሳማራይዝ ንገብር ነርና። ግን ሸዓ ንዓይ ቁሩብ ኣባሲ ቁሩብ ብፍላይ ኣነሲ ካብቶም ክልተ ወይ ከዓ መማህርተይ ቁሩብ ጸገም ይጓነፍኒ ነይሩ። እቲ ጸገም እንታይ፣ ኣብ መድረኽ ወጺእኻ ክትዛረብሲ ቁሩብ ንዓይሲ ይሕድሰለይ ነይሩ። ቁሩብ ግን ካልእ ምልከት ናይ ጽሕፈት፣ ምልከት ናይ እንግሊዝ ስለ ዝነበረኒ ዳርጋ ይሸፍኑ ነይረ። ግን እቶም መምህራን ከማይ ይርድኡኒ ስለ ዝነበሩ ብዙሕ ኣይበሉን። ማለት ቁሩብ ግዜ ወስዱለይ ክመልኮ፣ ሽዑ መጽሓፍቲ ናይ ስፒኪንግ፣ ኣርት ኦፍ ስፒኪንግ፣ ካልእ ናይ ኦሬተሪ ምስ ኣበልኩ መሊኸያ ማለት እቲ መድረኽ ክብል ይኽእል። ልክዕ ኣብኡሲ ከምታ ዓንቶየ ዝጠቐስኩ እቲ ትምህርቲ ጽዑቕ ዝበለ ነይሩ፣ ግን እቲ ንሕና ከማን ዳርጋ ጽቡቕ ተዳሊና ስለ ዝነበርና ጽቡቕ ነጥቢ ኣነ ኣመዝጊበ ማለት እዩ። ወላ ኣብቲ እተን ትምህርቲ ዝወስደሉሲ ዳርጋ ጽቡቕ ነጥቢ ኣነ ኣመዝጊበ ልክዕ ኢንጆይ ገይረ ወይ ከዓ ኣስተማቒረ ማለት ብዙሕ ኣይተረዳንን። 2 ዓመት ከመይ ገይረ ኣሕሊፈሲ ዳርጋ ኣይተረዳንን ልክዕ። ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ፣ ናይ ሎሚ ኮሌጅ ቢዝነስን ስነ ቁጠባን፣ ከም መምህርን ሓላፊ ክፍሊ ኤርትራዊ ቋንቋን ስነ ጽሑፍን ኮይኑ ድማ ሰሪሑን ይሰርሕን ኣሎ። መምህር ዒሳ ኣብ ሓጺር እዋን እዩ ንማዕረግ ተሓጋጋዚ ፕሮፌሰር ክበጽሕ ክኢሉ። ምስጢሩ ኸኣ ግዜኻን ጸዓትካን ብግቡእ ምጥቃም እዩ ክብል ይገልጽ። ልክዕ ኣብዚኣ ምስጢር የለን። ኣብ ትምህርቲ እቲ ምስጢር እንታይ እዩ? እቲ ስራሕ ብተወፋይነት እንተሒዝካሲ፣ ልክዕ እዚ ስራሐይ ኢልካ ትሕዞ ማለት። ኣነ ሕጂ ኣብኡ ተመዲበ መምህር ኣካደሚሽያን እየ። በቃ እቲ ናይ ግድን ሞያይ ኣነ ክምዕብል ኣለኒ። እቲ ዕላማ እዩ ካልእ። ሕጂ እቲ ዕላማ እዚ ንስኻ ኣብቲ ስራሕካ ሚን ከሎ ኣብ ስራሕካ ተወፋይነት እንተ ኣርኢኻ፣ ኣብ ስራሕካ ብዕቱብ ብሲሪየስ እንተሒዝካሲ ዝኸላከ የለን ማለት እዩ። ግን ቁሩብ ዓቕሊ የድልየካ እዩ። ግዜኻ ናይ ግድን ሳክሪፋይስ ወይ ከዓ ናይ ግድን እዩ ማለት ኣብ ጎልጎል ኣየጸንሓካን እዩ። ልክዕ ናይ ግድን ግዜኻ ኢኻ ኢንቨስት ትገብር ኣብኡ ናይ ግድን እዩ። ግዜኻ ናይ ግድን ኢንቨስት ጌርካ ኣብኡ ኮፍ ኢልካ መጽሓፍቲ ዲኻ ትንብብ ኣንብብ ካልእ ካልእ ቀሊል ኣይኮነን ልክዕ። ሕጂ ኣነ ኩሉ ሻዕ ኣብ ጻዕራም እየ ኣነ ልክዕ። ኣነ ብነፍሰይ ክዛረብ ኣይደለኹን ግን ልክዕ ብትምህርቲ ብሲሪየስ እየ ኣነ። መንእሰይ ዒሳ ኣደም ኣብ ዩኒቨርሲቲ ኣስመራ ከም ተሓጋጋዚ መምህር ኮይኑ ኣብ ዝሰርሓሉ ዝነበረ እዋን፣ ናይ ምንባብን ምጽሓፍን ክእለቱ ከማዕብል ዕድል ከፊትሉ እዩ። ክንዲ ዝኾነ፣ መጽሓፍቲ ኣብ ምጽሓፍን መጽናዕታዊ ጽሑፋት ኣብ ዘእንግዳ ኣህጉራዊ መጽሔታት ኣብ ባህሊ ብሄረ ናራ ኣተኲሩ ብቋንቋ እንግሊዝ ሓያሎ ጽሑፋት ኣቕሪቡ ኣሎ። መበገሲኡ ድማ ካብታ ንድሕረ ምረቓ ኢሉ ዘዳለዋ መጽናዕታዊ ጽሑፍ ዝብገስ ምዃኑ እዩ ዝሕብር። ብዙሕ እዩ ማለት እቲ ዳርጋ ኣብ ቀንዲ መዓስ ጀሚረ? 2014 ኢና ጀሚረ። በቃ ሽዓ ምስ ሓንሳብ ምስ ኣተኹ፣ ኦፍ ኮርስ ኣብኡ ቁሩብ ጸገማት፣ ምኽንያቱ ኣብቲ ዓውዲ ሓድሽ ስለ ዝነበርኩ፣ ኣብቲ ናይ ድርሰት፣ ዌል፣ ሓድሽ ስለ ዝነበርኩ ቁሩብ ኣብቲ 2014 ናብ፣ መቸም በቲ ሓገዝ ምስ ብናይ ኣዕሩኽተይ ኣራኽቦምኒ ምስቲኦም ቤት ማሕተማት ብወጻኢ ዘሎ። ግን ሽዑ ኣብቲ ቁሩብ ጸገማት ይጓነፍኒ ነይሩ። ምኽንያቱ ድርሰት ቀሊል ኣይኮነን። ቤት ማሕተም ኣቕሪብካሲ ቁሩብ ጸገማት ነይሩ፣ ናይ ተክኒካዊ ወይ ከዓ ናይ ኣገባብ ኣቀራርባ። መቸም ተሓጋገዞምኒ እዮም። ዳርጋ ኣነ ብፈላጣት ሊቃውንቲ እየ ተኸብዮ ዘለኹ። መብዛሕትኦም ኣነ ብዙሕ እንታይ ሽሙ ኣክሰስ ስለ ዝነበረኒ ኣይተሸገርኩን። ወላ እቶም ቤት ማሕተም እቲ ትሕዝቶ ናይ ስራሐይ ምስ ረኣዩ፣ ካሊእ ከኣ ኣነ ናይ ሲሪየስነስ ናተይ ምስ ረኣዩ ተሓባበሮምኒ እዮም። ልክዕ፣ ቁሩብ ጸገማት ነይሩ፣ ግን ሓጊዞምኒ እዮም። ልክዕ እታ ቀዳማይቲ ምስ ወጸት ብድሕሪኡ ብዙሕ ጸገም ኣይነበረኒ። በቃ ኣብ መንጎ 2015 ክሳብ 18 ዳርጋ ናብ 28 ዓንቀጻት ወይ ከኣ ኣብ ጆርናላት፣ ኣብ ኢንተርናሽናል ጆርናልስ ክሕትም ክኢለ እየ። ተወሳኺ ከኣ ኣርባዕተ መጽሓፍቲ፣ ሓንቲ መጽሓፍ ናይ ብሄረ ናራ፣ ናይ ባህሊ ብሄረ ናራ፣ ኣብኣ ሓጊዞምኒ እዮም። ልክዕ ኣብ እቲ ናይ ኤሪትሪያ ሪሰርች ፋንድ ኣብኣ ሓገዝ ገንዘብ ተሰሊዑለይ፣ ቁሩብ ዕምቕ ዝበለ መጽናዕቲ ገይረ፣ ግዜ ወሲዱለይ ልክዕ። ግን እተን ካልኦት ሰለስተ መጽሓፍቲ ብናተይ ጻዕሪ ወይ ካብ ብናተይ ስትራግል ጽሒፈየን ማለት እዩ። ልቢ ወለድ እየን እተን ሰለስተ። እታ ራብዐይቲ ናይ ባህሊ ብሄረ ናራ እዩ። ወሕጂ ኣብዚኣ ቁሩብ ድሕሪት ክመልሰከ፣ እቲ እንታይ ሽሙ ብዙሕ እንታይ መኸነይታት ነይሩ፣ ግን እቲ ቀንዲ ካበይ እቲ ተበገሶ ካበይ ኣብ ማስተርስ መጽናዕቲ ናይ ፔፐር ክቕርብ ከለኹስ ሽዑ እቲ ሰለስተ ኣማራጺታት ሂቦምኒ። ኣብ ዓውዲ ስነ ጽሑፍ ወይ ከኣ ኣብ ዓውዲ ሊንጉስቲክስ ወይ ከኣ ኣብ ዓውዲ ካልቸር ባህሊ ክትጽሕፍ ትኽእል ኢኻ ገለ ዝብል እንታይ ሽሙ ፕሮፖዛል ኣቕሪበ ማለት። ሕጂ ሽዑ ኣነ ናይ ኣፋዊ ያታ ናይ ናራ ሓሲበ ማለት። ኦኬ። ሕጂ ሽዑ መቸም ምስ ሃብኩስ፣ ኤኒወይ፣ ኢቫሉዌት ገይሮም ገምጋም ናብተ ኮሚቴ ናይ ምስ ኣቕረብናሲ ሽዑ ኖ ኣብ ሊንጉስቲክ ኢኻ ትሰርሕ ተባሂለ ማለት። ኦኬ፣ ኣብ ናይ ሊንጉስቲክስ ናይ ብሄረ ናራ ኣብ ላህጃታት ኣቲኻ፣ ማለት ኣብኡ እንተ ጽቡቕ እንተ ሰሪሕካ ኣብኡ ክትደምዕ ትኽእል ኢኻ ገለ ዝብል ኣረኣእያ ነይሩ። መቸም ሕራይ ኢለ ኣብኣ ኣትየ። ካልእ ከኣ እቲ ኣድቫይዘረይ ዝነበረ ኣብኡ ተሓባበሩኒ፣ ኣብኡ እንተ ኣቲኻስ ጽቡቕ ጌርካ ኣነ ከማን ክተሓባበረካ እየ፣ ክሕግዘካ እየ። ንስኻ ኣጆኻ ጃስት ኣብኣ እንተ ኢልካ እዚኣ፣ ምኽንያቱ እዚኣሲ ሓድሽ ዓውዲ እዩ፣ ካልእ ከኣ ዘይተሰርሐ ቅድሚ ሕጂ ኣይነበረን። ኣብኡ ክትደምዕ ትኽእል ኢኻ ገለ ዝብል ኣረኣእያ ነይሩ። መቸም ብኸማ ተበገሰ። ሕጂ ሽዑ ምስ ወዳእኹ፣ 2014 እታ ማስተርስ ፔፐር ምሳይ ነይራ፣ ኣይተሓተመትን ነይራ። ሕጂ ሽዑ ካብኡ ክፋል ወሲደ፣ እስከ ደሓን ኢለ ክፈትን ገለ ኢለ ጀሚረ። ሕጂ ሽዑ ምስ ኣረከብ ክፋል፣ ሓንቲ ክፋል ካብታ ናይ ማስተርስ ቲሲስ ወይ ከኣ እታ መጽናዕቲ ናይ ካልኣይ ዲግሪ ናይ ማስተርስ፣ ሽዑ ምስ ኣረከብኩዎ ነቶም ቤት ማሕተም፣ እዚኣ ጽቡቕቲ እያ፣ ግን ቁሩብ ዕምቀት ኣይነበረን፣ ሻሎ እያ ገለ ይብሉኒ። ኦኬ፣ ቁሩብ እዚአንሲ ቁሩብ ኣቢልካ እንተ ኣዕመቕኮ ብድሕሪኡ ንሕና ኣብቲ ቤት ማሕተም ንተሓባበረካ ገለ ይብሉኒ ማለት። ሕጂ ብኸማይ ኢንካሬጅ ኮይነ ማለት። ካልእ ኸኣ ወል ተዓዚበ ማለት፣ ሕጂ እቲ ባህሊ ናራ ቁሩብ እና ዳይሉት እናኾይነ ይኸይድ ኣሎ። ማለት ዳይሉት ኣበሃህላይ ይጠፍእ እዩ ዘሎ። ሕጂ እሱሲ ኣትሊስት ብጽሑፍ መለክዒ እንተ ሴቭ እንተ ገይረሲ እዚ ከማን ክሕግዝ እዩ ነቲ ብሄር ገለ ኣበሃህላ እንተ ነይሩኒ ማለት እዩ ድሌት። ካልእ ከኣ እቲ ቋንቋ ዝመልኮ ስለ ዝኾንኩ ሕጂ ሲ ብቋንቋ እንግሊዝ እንተጽሒፍካሲ ምስቲ ወጻኢ ዘሎ እቲ ካልእ ሕብረተሰብ ንሕና ባህልና ከምዚ እዩ፣ ከምዚ ኣለና ኢልካ በቲ ቋንቋ ንሳቶም ዝፈልጦ እንተ ብልካ ዝሓየሽ ዝብል ኣረኣእያ ነይሩኒ። እቲ ኸኣ ምልከት ናይ እንግሊዝ ጽቡቕ ብቕዓት ስለ ዝነበረኒ ወላ ሓንቲ ክጽገመኒ ኣይከኣልኩን ዝብል ተበገሶ ነይሩኒ ማለት እዩ። ኣብ ዞባ ጋሽ ባርካ ዝርከብ ሕብረተሰብ ናራ ሃብታም ዝኾነ ባህልን ልምድን ዝውንን ብሄር እዩ። ገለ ካብቲ ብዙሕ ከቕርቦ ብምኽኣሉ ኸኣ ዕግበት ይስምዖ። ተሓጋጋዚ ፕሮፌሰር ዒሳ ኣደም ነየናይ ክፋል እቲ ባህሊ እዩ ግን ተገዳስነት ሂቡ ከቕርቦ ክኢሉ ዘሎ? ሕጂ ኣነ ኣብታ ዓውዲ ኣትየ ሪሊ ክዛረብ ብዙሕ ኣይደለኹን። ምኽንያቱ እቲ ዓውዲ ናተይ ናይ ዓውዲ ስነ ጽሑፍ እዩ። ግን እቲ ኣብ ባህሊ እንተ ኣቲኻሲ ናብ ካልእ ዓውዲ እዩ ዝመርሓካ፣ ናብ ዓውዲ ስነ ሰብ ወይ ስነ ሕብረተሰብ። ሕጂ ዌል እቲ ተበግሶ ናተይ ኣነ ጽሒፈ እምበር ኣነ ኣብኡ ፈላጥ ኢለ ኣይኮንኩን ኣብቲ ናይ ዓውዲ። ግን እታ ቋንቋ ዝመልኮ ስለ ዝኾንኩ ኣብኣ ከማን ሓጊዞምኒ እዮም። ኣብቲ ዲስክሪፕቲቭ ኣፕሮች ይበሃል ኣሎ፣ ወይ ከዓ ኣገባባት ከመይ ጌርካ ንባህሊ ክትጽንዖ ሲ ኣንቢበ መጽሓፍቲ ናይ ኣንትሮፖሎጂ ወይ ከዓ መጽሓፍቲ ናይ ስነ ሰብ ጽቡቕ ፍልጠት ሒዘ ኣብኣ ደፊረ ኣትየ። ፍልጠት ቁሩብ ሒዘ ኣብኣ ደፊረ። ግን እቲ ዓውዲ ካሊእ ዓውዲ እዩ። ግን እቲ ብድፍረት ዝኣተኽሉ። እቲ ድፍረት ከዓ ቁሩብ ፍልጠት ስለ ዝነበረኒ ኣብቲ ዓውዲ መጽሓፍቲ ጽቡቕ ገይረ ኣንቢበ፣ እቲኦም ክኢላታት ናይቲ ዓውዲ ተወኪሰ፣ ንሳቶም ከዓ ሓጊዞምኒ ብኸማ ኣትየ። ግን ኣብ ኣትየ ሕጂ ትንታነ ብዙሕ ክህብ ኣይደለኹን። ልክዕ ሕጂ ሲ እቲ ባህሊ ኣነ መጽናዕቲ ወይ ከዓ ክግብር ከለኹ ኣይጽገመኒ ንዓይ። ምኽንያቱ እቲ ቋንቋ ናራ ኣነ ይኽእሎ እየ። ኣነ ባዕለይ ናራ እየ። ብዙሕ ዝሽግር ኣይኮነን። ወላ እቲ ሓበሬታ ክትእክብ ከለኻ ሲ ወላ ሓንቲ ማለት ሲ ብታሕጓስ እዮም ንዓይ ሂቦምኒ ማለት። እቲ ምስጢር ኩሉ ዳርጋ ኣብዚ መዝጊበ ኣብ ሓንጎለይ ኣሎ ማለት። እቲ ምስጢር ንኻልእ ዘይንገር ሲ ንዓይ ወላ ሓንቲ ብታሕጓስ እዮም ንዓይ ሂቦምኒ ማለት። እቲ ንስኻ ሲ ንስኻ ኢኻ እቲ ቋንቋና ትዕቅቦ ገለ ዝብል ርድኢት ስለ ዝነበሮ ወላ ሓንቲ ተሓጒሶም ብታሕጓስ ሂቦምኒ ማለት። ወላ ሕጂ ኣይ ሚን ኣይጸገመኒን ማለት። ግን ኣብቲ ናይ ኣቀራርባ ክጽሕፍ ከለኹ ንኣብነት ምኽንያቱ ይድልየካ እዩ ኣፕሮች ወይ ከዓ ኣገባብ ኣቀራርባ ከመይ ጌርካ ናብ ትንታነ ክትህብ ኣብኣ ቁሩብ ማለት ሲ ንእሽተይ ኣይ ሚን ጸገማት ዘጓነፍኒ ነይሩ። ግን ተወኪሰ እየ። ምኽንያቱ ኣዕሩኽተይ ዳርጋ ፕሮፌሰራት እዮም፣ ክኢላታት ናይታ ዓውዲ ስለ ዝነበሩ ኣይጸገምኩን። እታ መጽሓፍ ከማን ምናልባት ኣብ ቀረባ እዋን ኣብ ክትዝርጋሕ ተስፋ ኣለኒ ክትዝርጋሕ። ሽዑ ሰብ ምስ ኣንበበ ሽዑ ልክዕ ምናልባት ዋ ዒሰ ዳ ኣብ ካሊእ ዓውዲ ከማን ክጽሕፍ ብቕዓት ኣለዎ ኢሉ ባዕሉ ሰብ ርእይቶ ክህብ እዩ ሽዑ። ግን ሕጂ ኣነ ክዛረብ ብዙሕ ኣይደለኹን። ወይ ሕጂ ቨሪ ኢንትረስቲንግ ወይ ከዓ ማለት ኣብኣ ፍሉይ ሕጂ ኩሉ ሻዕ ንስኻ ዝኾነ ጽሕፍቲ ወይ ከዓ መጽናዕቲ ጌርካ እንተ ናብ ቤት ማሕተም ክተቕርቦ እንተ ደሊኻ ሲ ቁሩብ ፍሉይነት ክህሉ ኣለዎ። ሕጂ ትም ኢሎም ዝኾነ ጽሕፍቲ ኣየብሉን እዮም። ምኽንያቱ ትወዳደር ኢኻ ምስቲኦም ካልኦት። ሕጂ ቁሩብ ፍልይ ናይ ግድን ፍልይነት ሕሶኻ ፍልይነት ክህሉ ኣለዎ ኣብቲ መጽናዕቲ። ሕጂ ኣብኣ ኣነ ተጠቂመላ ማለት እዩ። ምኽንያቱ ቅድሚ ሕጂ ኣብ ብሄረ ናራ ዌል ኣብ ባህሊ ኣትዮም ሲ ብዕምቀት መጽናዕቲ ዝተገበረ ኣይ ዳርጋ ብዙሕ ኣይነበረን። ዳርጋ ኣነ እተን መጽሓፍቲ ዳርጋ ኩሉ ርእየን ኣነ። ዳርጋ ክንደይ 66 ዝኾና መጽሓፍቲ ብዛዕባ ናራ ኣብ ዝተፈላለየ ዓውድታት ዝተጻሕፈ ዳርጋ ዳህሲሰየን ብምሉአን ማለት እዩ። ሕጂ ሽዑ ኣይነበረን ብዕምቀት ከምዚ ናተይ ኣትዩ ኣብቲ ናይ ብሄረ ናራ ብቋንቋ እንግሊዝ ስለ ዘይነበረ ንሳቶም ከማን ተሐጒሶም እዮም። እዚኦም ቨሪ ፊው ፖፑሌሽን፣ እቲ ህዝቢ ቁጽሩ ንእሽተይ ከምዚ ዓይነት ባህሊ ዘለዎ ወይ ከዓ ኢሎም ተሓጒሶም እዮም። ንሶም ከዓ ብጽቡቅ ኣቀራርባ ኣቀራሪበ እየ ማለት ቁሩብ ፍልይ ዝበለ ናብቲ ባህሊ ኣትየሲ ያ። መንእሰይ ዒሳ ግዜ እንተረኺቡ ንቋንቋ ናራ ዝያዳ ንምልላይ ዝዓበየ ውጥን ሒዙ ምህላዉ እዩ ገሊጹልና። ይፈልጥ እየ ኣነ ማለት ባዕለይ ኣሲስታንት ፕሮፌሰር እየ። ከመይ እቲ ናይ ኣካደሚክ ካልቸር ወይ ባህሊ ናይ ኣካደሚ ስለ ዝፈልጥ ሕጂ ብዙሕ ኣነ ኣብኣ ክጸቅጥ ኣይደለኹን። ግን ንዓይ ዝኸለኒ የለን፣ ዓቕሚ ኣለኒ። ካልእ ኸዓ እቲ ቋንቋ ቋንቋ እዩ ማለት ኣብኡ ንዓይ ኩሉ ላይሰንስ ሊቸንስ ኣለኒ ኣነ እኮ። ሕጂ ሲ ኣብኡ ደሓን ግዜ ምስ ግዜ ናይ ግድን ኣብኡ ምናልባት ክምለስ ይብል ይኽእል እየ። ግን ኣትሊስት ዓቕሚ ኣነ ገይረ እየ ማለት ቁሩብ ነቲ ብሄር ቁሩብ ኣወፍየ ክብል ይኽእል እየ ማለት እዩ። ሕጂ ክዛረበሉ ኣነ ይኽእል እየ ማለት እዩ። ኣትሊስት ኣወፍየ መጽሓፍ ጽሒፍካ ሲ ነቲ ብሄርካ ልክዕ እቲ መጽሓፍ ኩሉ ዓውዲታት ክጥቅስ ኣይኽእልን እዩ፣ ይከኣል ከኣ ኣይኮነን። ግን እቲ ቀንዲ ቀንዲ ናይተን ኣገደስቲ ባህሊታት ተንኪፈየን። ሕጂ ሲ ብዙሕ ንዓይ ብሌም ዝገብረኒ ካብ ብሄረ ናራ ክህሉ ኣይኽእልን እዩ። ግን ልክዕ ግዜ ምስ እንተረኺበ ልክዕ ክወስኽ እየ ማለት እዩ። ግን ሕጂ እንታይ ሓሲበ ካልእ ናይ ዶኩመንቴሽን ወይ ከዓ ዲክሽነሪ ኮምፓይሌሽን ሓሲበ ኣለኹ። ግዜ እንተረኺበ ማለት እምበር፣ እዎ። ናራ እንግሊሽ፣ እንግሊሽ ናራ። እዎ፣ ግዜ እንተረኺበ ማለት እዩ። መንእሰይ ዒሳ ከም ተሓጋጋዚ ፕሮፌሰር ኮይኑ ብዝዓየሉ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ምስ ተምሃሮ መሳርሕቱን ጽቡቕ ናይ ስራሕ ርክብ ከም ዘለዎ ባዕሎም መሳርሕቱ ብቓላቶም ኣብ ዝሃብዎ ርእይቶ፣ ጸብለል ኢሉ ከምዚ ዝያዳ ዕዉት ሰብ እዩ ኮይኑ ማለት እዩ። ብግብሪ እቲ ስራሕ ናቱ ኸኣ ዕዉት ንብሎ ኣብቲ ናራ ጥራይ ኣይኮነን ተዓዊቱ፣ ብምሉእ ኣብቲ ሃገር ከምዚ ኣብነታዊ ክንብሎ ንኽእል ማለት እዩ። ከም ናይ ላዕለዎት ትካላት ትምህርቲ መምህር ዒሳ ኣድም ኣከዳድንኡ ፍልይ ዝበለ እዩ። ኣብ ገለ እዋን ምስ ተምሃሮ ተሓዊሱ ክትሪኦ እንከለኻ ካብ ተምሃሮ ክትፈልዮ ኣጸጋሚ እዩ። ንሱ ግን እቲ ናይ ኣከዳድና ልምዱ ፍልይ ዝበለ ምዃኑን ብሰንኩ እውን ኣብ ገለ ኣጋጣሚ ዘጓነፎ ብኣብነት ብምምጻእ እዩ ገሊጹልና። ሕጂ እዚኣሲ ቅድሚ እዚኣ ሕቶኻ ምምላስ ቁሩብ ኣብ ሓንጎለይ እንታይ ቁሩብ ተዘክሮታት ክመልሰካ እየ ድሕሪት ኣብታ ናይ ማስተርስ ፕሮግራም። ሕጂ ናብታ ማስተርስ ፕሮግራም ሎንች ምስዚኣ ተኣሳሰረ ድያ? ሕጂ ኣብ ማስተርስ እታ ምስ ኣከዳድና ተኣሰረ ድያ? ሕጂ እታ ማስተርስ ፕሮግራም ሽዑ ተሓጋጋዚ መምህር ከለኹ ሲ፣ ሕጂ ንስኻትኩም ናብ ማስተርስ ክትምሃሩ ኢኹም፣ እቲ ካሪክለም ተዳልዩ ኣሎ ተባሂሉ ብድሕሪኡ ግን ቁሩብ ጽምብል፣ ቁሩብ ውራይ ክንገብረልኩም ናይ መኽፈቲ ናይ ላውንቺንግ ሴሪሞኒ ተባሂሉ። ሕጂ ሽዑ ቀደም መዓልቲ እያ እታ ቆጸራ ነይራ። ኣብቲ ቀትሪ ዩኒቨርሲቲ ኣብታ ሜን ቢልዲንግ ምናልባት እንተ ሪኢኻ፣ ሕጂ ኣብኣ እታ ውራይ ንሰዓት 4 ተቋጺርና። ሕጂ እቲኦም ካንዲዴትስ ወይ ከዓ እቲኦም ናይ ማስተርስ ተምሃሮና ሰለስተ ኢና ነርና። ሽዑ በቃ ንሰዓት 4 ተባሂሉ፣ ሕጂ ንዓይ በቃ 4 ምጻእ ኢኻ ኣብዚ ገለ ተባሂለ ተቋጺርና። ሕጂ ልክዕ ኣነ ሽዑ መቸም ደንጉየ፣ ከተማ ከይደ ደንጉየ። ሽዑ ተለፎን ኣይነበረንን። ሽዑ 2005 ነይሩ፣ ተለፎን ሞባይል ኣይነበረንን ኣነ። ግን ሽዑ ሞባይል ነይሩ። መቸም ሕጂ ይደንጉ፣ ሽዓ ምስ ከድኩ እታ ናይ በጋጣሚ እሱ ሓደ ነይሩ፣ ዶክተር ኣሌክስ ዝበሃል ናይ ሓላፊ ናይ ኤጁኬሽን ዝነበረ ኣብቲ ዩኒቨርሲቲ፣ እሱ ካብቲኦም ኣዋሃድቲ ናይታ ፕሮግራም እያ ነይሩ ብኣጋጣሚ። ሕጂ ንዓይ ኣይፈልጠኒን ነይሩ። ምኽንያቱ ኣነ ሽዑስ ዳርጋ ዕድሜኻ ንእስ ነይሩ፣ ኣይፈልጠኒን፣ ዳርጋ ተምሃራይ ኮይኑ ይስምዖ ነይሩ። መቸም ኣብኡ እትው ክብል ከለኹስ ዓጽዩኒ ኣይተረድአኒን። በቲኣ ኪድ ገለ ይብለኒ። ተጠዊኻ በቲኣ ኪድ ኣብዚኣ ስራሕ ኣለና ገለ ይብለኒ። ሕጂ ሲ ዕድል ኣይሃበኒን። ኣነ ሽዑ ንዑ ክገልጾ ኣነ ምሳኹም እየ ገለ ክብል ዕድል ኣይሃበኒን፣ ይዕጽዋ። ሽዑ ተጨኒቐ፣ ምናልባት ካሊእ መደብ ከይህሉ ኢለ ተመሊሰ ታሕቲ ከይደስ ኣብቲ ተለፎን ናይ ጎደና ነይራ፣ ሽዑ ካርድ ነይሩኒ፣ ይድውል ናብቲ ፕሮፌሰር ዓርከይ ነይሩ ኣብቲ ዓውዲ እንግሊዝ። ዋ፣ ፕሮፌሰር፣ ዋ፣ ኣበይ ኣለኻ? ንዓኻ እንደ ነጽበ ዘለና ገለ ይብለኒ። ዋ፣ ወይለ፣ ዋ፣ ኣበይ ዲኹም ዘለኹም? ቦታ ቀይርኩም ዲኹም ገለ ኢለ። እንታይ ቦታ ቀይርና? ኣባ ኣብታ ቀትሪ ዩኒቨርሲቲ ኣብታ፣ ዋ፣ ተዓጽዩ ጸኒሑኒ፣ እቲ ዶክተር ኣሌክስ ጸኒሑስ መደብ ኣለና ገለ ይብለኒ። ወይ፣ እስከ በጃኻ ምጻእ ገለ ኢለ ከፊቱኒ ማለት፣ ከፊተኒ። ሕጂ ከሚቸ ገይረ ነይረ፣ እታ ካራባታ ኣብ ጁባየ ገይረ ነይረ። ዋ፣ የስ፣ ናይስ ሺርት፣ ጽቡቕቲ ከሚቻ፣ ግን ኣበይ እቲ ላዕሊ እቲ ወይ ከረባታኻ ኣበይ ኣላ ገለ ኢለ። ከረባታ ኣላ፣ ግን እታ ባድላ ኣብ ኦፊሰ እየ ዘላ ገለ ይብሎ። ውይ፣ ገለ፣ ኣበይ ኣላ እታ ከረባታ ኢለ። ዋ፣ ጁባይ ህስስ ኢለ ኣውፅያ እዚኣ። ኦ ማይ ጋድ ገለ ይብለኒ። ሓራይ ኢሉ ሽዑ ኣቢለ ኣቢለ ተከኣስረለይ ይፈቲ ይፈቲ ማለት እዩ። በጃኻ ፕሮፌሰር፣ ኣያኽልን ድዩ ገለ በጃኻ? ኣነ ዘይነገርኩምኒ፣ ኖ፣ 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 ሕጂ ኣስረለይ ሽዑ በጃኻ። ኣነ እዛ ገመድ ኣይፈትዋን ኢለ። ገመድ ኢልካያ ገለ ይብለኒ። በጃኻ ኣይፈትዋን እየ፣ በጃኻ ተቢለኒ ገለ ይብለ። ሽዑ የገድደኒ ማለት። ኦኬ፣ ሕራይ ናይ ግዴታ እንተኾይኑ ኢልና ናብ ኦፊስና ከድና፣ ሽዑ ባድላይ ገይረ ምስቲ ሰበይ ተሓወሰ ማለት። ዳርጋ እንድዒ ኣይለመድኩን። ምኽንያቱ ኣነ ግዜ ዳርጋ ኣነ ይብለን ክብል ይኽእል እየ ማለት። እቲ ኣይለመድኩን ከዓ ኣይፈትወን፣ ይስክፍኒ፣ ይስክፍ ይብል።